سلام فنوير تيفي بمكتال تركبو كبراتن كبران كم يتوعلو لم تريد راح نشان حسب كمعالت فرق السلالو زيناتات وشتن وزعنا إنه زينا زقرب لكم لو أم تخلي كنت كتطلونا بخبرين عدم كدما كم تلمود بأرست زينا كفل أب كوليج حرشة حبل مالون ممهران كلمة مرتي سلطانة وهاب له أب زوار باوك أي بحري نتفتات حرشة ولمعات سباب عجزكاس يمزقب كمزلو تكليتو أب زوبا عن سباج أنفر منستر تعنا زيتبو حالفتي حمامات نمكوت صار يسرح له بريزيدنتات روسيان إيران أب معبالك لتاوي زمدنا ذات كورونا تليفون زررب أكايدو فنزويلا مسجار عد أفارس من مقتل عصر تحمل الشاشة توسقتي وهدرات أو وفيرة. سراوة نيجيريا بزكايرو سرحيت أستات 8 جهوتات ناس عكم زوجة عفليتو. عبد الزراتو كنسكر أب كوليج حرشة حمل مالو كبر بعته زواتات نزمتسول على شحن 200 سلطنتي لممهران قدمة مرتي سلطنة وهابالو وكيل عينات فانكيل جافريس تدالو زيناوي تسبسب ميكائيل حدقو كاربوي منيستر سمرتي مس ناي سراح مشارخته بمتحبار كاب زواتات عن سبا كاشواركا سيوناو كعي بحرن ماكلن زمتسو لعل 95 ميتاي دق انسيو زركبوم حدش حين 206 سلطنتي أب كوليج حرشة حمل مالو سلطنة ممهران قدمة مرتي هبالو كان علامة نايز سلطنة قلقلوت كلمة تمرتي بمسفح بقعة تمرتي نممحياش مغانو أب ميس تمرتي أبالج أنفر ممعبال عقم سبنا وهادي نايتي سلطنة آتو داويت كفليسوس حابيرون بوترخ نزارب نحركوينا تنشيد شميتن 99 كازو عن سبعة مساء بهرة تجري يوكلا مالتي عربي كنت هنا بمول أنا بزيد اللوانا 209 كلتين مالتي هبز 209 كلتين هنا تن 9 كلتين كابزو واقع شواركان مساء مالتي تن حنت كابزو ما أخل 10 شعته كابزو سمينا وعي بحري تن زترف هذا 110 شمونتن كابزو عن سبعة مساء نعرق ببحراني اللوانا مالتي تكند علامو بقعت تمرتن ممحياش إذا بمصنعات استدقفه سرح أنا خسرح من قست بذهب ومدب مسارات كل مرتي ممحياش تبعي الاستبداد. هبت السلطنة زسات فازلوا زوزحة كاب الشام ناي كفلي كساب ناي 4 عامات تمرتي كوليج ودا أديتات كونا غلوا بتوسخي أساس 300 أبلا 3 شعات زورا هاجرا وقلقلوت كم زركبان أبريهم. ممرنا بحافشة ممهار كدمة تمرتي دما بفلاي حيال طبب ميلان تعيقسن كم زحات تزت غساتو داويت سلطنتي تنبيرو لن زلو حلافنت ببقعت نمتقبارها برتعين كسرحة تلابيهم سنة ممهرنا نايك كدمة تمرتي يد وعبد الله مالتي سنة تمرتي نزيم دو مولو ممهرانكا لأساس 4 ورحي مسلطان ممهران لأساس نخلت سمون كان يسلطن سلطنا أبن بعد كالاد وصلوا مبعت أبيات تمرتي زمهور نور ممهراني تم سلطنتن مالتي إذا منجستي فتيرو ودلو صور كا عبد صور مخانو تجنزيبا هجر كلوت دخل عدة تلويتا هجر كلوت مخان بمأمان إذا عبد صور زي العلمانم سعادة ورقد حزق ولعة يسلط ناس لازم ببركابه أدلنياتات زيادة صور كا أخسرها سلدسك كمان هذا بيعتبر كسر حرية دلوا مالتي سلطنتين استفتر لن عدل حرم مسجان بزغس مؤوز اللوا سلطنة أبتي بدلز الصنبروز اللوا مويا كابن زحتر نمملا دلوات مخاننا رجاجيسان إذا كم زيلين كلهم محداري زوبا عن سبا أمباسادر عبد الله موسى منجستي ببوانو زكار زولو سلطناتات كانت تساقا هاجر نزغون عقم سب بمعبال زيشبت اللوت إن ممساز على ممغانو بعسران حموشة نحاسة مس سلطنتي عبز قبرو ركب قريصوم أمباسادر عبد الله سعيبو زبزحا سلطنتا ديتات مغانن تفترون زعدلن مسس أنا زلون كربتن تعقستن تتغيمن نتعلامان مسمار حقاز مغانو بمحبار ممحدار زوبان معواتي مدب كم زسرح الرقاقيصوم أب زبادو باوك إيه بحرين نتفتات حرشة ولمعات يتباب أجاسكاس يمزقب كمزلو حلافيج أنفر حرشة عطو محمد عبد الرحمن قليتو
ኣብ ምሕደራት ከባቢ ኪምራን ራን ዝርከቡ ኣብ ነታዋን ሓረስቶት ኣብ ልምዓት መሸላን ዕፉንን ኣብ ምሕዳር ከባቢ ዓሰብ ዝርከቡ ኣብ ልምዓት ኣሕምልትን ፍረታትን ምርባሕ ደርሁን ኣብ ኣዩመን ሓልሓል ፍራርን ዓድዒላን ድማ ኣብ ምርባሕ ንህቤ ተዋፊሮም ጽቡቆታት ይረኽቡ ከም ዘለዎ ሓቢሩ አቶ መሐመድ አስዒቡ ሎም ዓመት ንስተአታቶ ዘሎ መደብ ንውስሩ ብሕቃጽቆ ሕርሻ ብዝምልከት ኣብ ዝሃቦ ሓበሬታ ኣብ ኩለን ዓድታት ነፍሲ ወከፎም 1400 ሜትር መሬት ዝወሰዱ ሓረስቶት ድሮ ንጥፈታቶም ከም ዝጀመሩ ኣፍሊጡ ኣብ መወዳእታ ድማ ልምዓት ተምሪ ንምስፋሕ ንሓረስቶት ፈልስታት ንምዕዳል መደብ ከም ዘሎ ኣብሪሁ ጨንፈር ሚኒስትሪ ጥዕና ዞባ አንሰባ ተተመሃለፍቲ ሕማማት ንምቁፅጻር ይሰርሕ ከም ዘሎ ገሊጹ ወኪል ሪና ሹሻን ምስግና ዘዳለውቶ ዜናዊ ተሕስተሎ ፍርቱና አንዶም ከተቅርበ ኣብ ዞባ አንሰባ እናወሰኸ ዝኸይድ ዘሎ ዝርግሐ ዘይተመሓላለፍቲ ሕማማት ብሓፈሻ ሽኮርን ጸጥደምን ድማ ብፍላይ ንምቁፅጻር ይስራሕ ኣሎ ኣብ ጨንፈር ጥዕና ሓላፊ ምክትታልን ምቁፅጻርን ዘይተመሓላለፍቲ ሕማማት አቶ ሚካኤል ተኽላይ ስንክልናን ሞትን ዘስዕቡ ዘይተመሓላለፍቲ ሕማማት ግቡእ ምክትታል ምስ ዝግበረሎም ንምቁፅጻሮም ከም ዝከኣል ገሊጹ ቀንዲ ኣብዚ ሚኒስትሪ ዝያዳ ንጸውጠሉ እቶም 4 ኣለዎም ቀንዲ ዝበሃሉ ሓደ ሽኮርያ እዩ ቀንዲ ካልኣይ ናይ ልቢ ሕማማት ናይ ስራውር ደም ሕማማት ዝበሃሉ ከም በዓል ጸውጥ ደም ኣለውና بسالساي درجة كانسر هذا جزء كانسر بزحي زرعيلو زلو هنتاكينا زلنا سفلالي عتات كانسر اللو برابع عايزهم حضور على سرعة مستنفاس هنا تحت سرعة مستنفاس بحالو اللو زيهم كان بعد أزمة برونكايس يتعالو ዝበዝሐ ጥንቅታት ናይዞም ሕማማት ምስ ባህር ደቂ ሰብ ዝተሓሓዝ ንጥፈታት ከም ምትካኽ ሽጋራ ኣልኮላዊ መስተ ብከላ ኣከባብን ካልእን ምዃኖም ብምሕባር ብደረጃ ውልቀ ሰብ ሕብረተሰብን ሃገርን ዘውርድዎ ቁጠባውን ማሕበራውን ሃስያ ብቐሊል ከም ዘይግመት ኣብሪሁም ጠንቂ ልክዕ ከምዚ ናይ ዓሶ እዚ ጠንቂልካ ንጹር ትፈልዮ ኣይኮነን እንታይ ዳ ሓበራዊ ዝኾነ ረቑሒታት ኣለዉ ነዞም ሕማማት እዚኦም ዘቃልዑና ዝተፈላለዩ ነገራት ኣለዉ ባህር ናይ ሰብ ክኸውን ይኽእል ባህር ናይ ሰብ ተይልና ንኣብነት ምትካኽ ሽጋራ ኣልኮላዊ መስተ ኣመጋግባና ኣካላዊ ምንቅስቓስ ደይምዝውታር እዚኦም ህያ ሓደ ካብቶም ናይ ደቂ ሰባት ባህሪ ናብዞም ሕማማት እዚኦም ዘቃልዑና እዮም ካልእ ብከላ ናይ ከባቢ ዝተፈላለየ ዓይነታት ብከላታት ኣለዉ ናይ ኬሚካል ክኸውን ይኽእል ካልኦት ዓይነት ብከላታት ናይ ማይ ናይ መሬት ናይ ኣየር ሰኸ እዚኦም ብከላታት እውን ናብዞም ሕማማት እዚኦም ከቃልዑና ይኽእሉ እዮም ገሊኦም ተህዋስያን እውን ኣለዉ ናብ እዚኦም ሕማማት ዘቃልዑና ቫይረስ ክኸውን ይኽእል ወይ ካልእ እዚ ብተዘዋዋሪ ቀጥታ ደይኮነ ተዘዋዋሪ ናብዞም ሕማማት እዚኦም የቃልዑና እኩብ ድምር ናይዞም ኩሎም ረቑሒታት ሕጂ እዞም ሕማማት እዚኦም ዝመፁና ኣብ ዝተወሰነ ከዓ እዚ ናይ ተወርሶ ኣሎ ተወርሶ ንኣብነት ሽኮር ንኣብነት ተወሲድና ኣብ ዝተወሰኑ ስድራ ቤታት እቲ ሽኮር ተዳልዩ ላይ ዝኻለ ዓይነት ሽኮር ተዳልዩ ናብ ደቆም ናይ ምትሕላፍ ተኽእሎ ኣሎ ማለት እዚ ግን ኩሎም ሽኮርያ ዘለዎም ወለዲ ንደቆም ሽኮርያ የመሓላልፍሎም ማለት ግን ኣይኮነን ኣብ ትካላት ጥዕና ብዝካየድ ኣስተምህሮታት ድሓን ዝኾነ ንቕሓት ተጠሪ እኳ እንተሎ ንፍውስኦም ብዝምልከት ኣብ ገለ ሰባት ንዝርአ ኣጉል እምነታት ብምጥቃስ ሕብረተሰብ ንቕሓቱ ብምብራኽ ኣካላዊ ምንቅስቓስ ከዘውትርን ናይ ባህር ለውጢ ከምፅእን ተማሕፂኑ ቀጥታዊ ዝኾነ ማዕቀን ወላ ኣይንጠቐም ብሓፈሻ እቲ ለውጢ ኣፍልጦ ናይ ሕብረተሰብና ድሓን ኣለዎ ትብል ትኽእል ኢኻ ብፍላይ ኣብዚ ግዜ እዚ ልዕሊ 40 ኩሉ ሰብ ክምርመር ኣለዎ ኩነታቱ ክፈልጥ ኣለዎ ኣብ ንብሎ ዘለና እዋናት እቲ ሰብ ሰምዑ ሃጂ ናይ ብሓቂ እቲ ዕድመ ዓቢ ተራ ስለ ዘለዎ ኣብዞም ሕማማት እዚኦም ከም ረቑሒ እቲ ሰብ እቲ ናቱ ኣረኣያ ኣረኣዳ ብሓፈሻ ለውጢ ገይሩ ከም ዘሎ ይረኣየካ እዩ ሕጂ ምናልባት ከም ፀገም ንሕና ንሪኦ ሕጂ ኣብቲ ንቕሓት ሓንሳብ እቲ ሰብ ሽኮር ምስ ሓመመ ወይ ፀቕጥም ሰምዓ በለ ኣብ ሓደ ሓደ ውሕዳት ግቡእ ክትትል ዘይምግባር ትሪኢኻ ወይ እዛ ሽኮርናተይ ደሓንያ ፀቕጥናተይ ደሓንያ ይብልኻ እዚ ሕጂ ብጣዕሚ ሓደገኛ እዩ ኣብዚ እዋን ቁፅር ፀቕጢ ደምን ሕማም ሽኮርን ዘለዎም ሰባት እናዓበየ ምምፅኡ ሚኒስትሪ ጥዕና ኣብ ምልላይ ናይዞም ሕማማት ንዝገብሮ ዘሎ ፃዕሪ ዘመልክት ምዃኑ ዝሓበረ ኣቶ ሚካኤል ካብ 40 ክሳብ 50 ዓመት ኣብዚ ዕድሚኦም ሰባት ሰፊሕ ወህራታት መርመራ ምክያድ ብዝሓየለ ክቐፅል ዘለዎ ምዃኑ ኣገንዚቦም
ኣብ ዞባ ማእከል ንዞባ ብርኽ ስታፍነት ኮም ተማሃሮን ሓይልታት ምክልኻልን ኣድማዓይ ነጥፋታት ምዕቃብ ማይን ሓመድን ንምግራብን የተሰላሰል ከም ዘሎ ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ምህረት ኣባሃለቢ ገሊጹ ካብ ወርሒ መጋቢታት ሒዙ ብዝዕመም ዘሎ ስራሕ ዛጊት ኣብ 21 ዓድታት 25 ሄክታር ቅናታዊ ዛላ ብምስራሕ 273,000 ፈልስታት ከም እተተኸለ ብምጥቃስ ኣቐዲሙ ምስ ማሕደርቲ ምምሕዳራት ከባቢ ብምዃን ዝተገብረ መጽናዕቲ ኣብ ኣድማዓነት ናይቲ ስራሕ ዓብዪ ኣስተዋጽኦ ከም ዝገበረ ሓቢሩ ካብቲ ዝተተኸለ ኣግራብ 169,914 ብኮም 40,678 ብወፍሪ ተማሃሮ ልምዓት 37,000 ብውልቀ ገረብቲ 28,000 ድማ ብኣባላት ሓይልታት ምክልኻል ከም እተዓመውን ኣብሪሁ ካብቲ ኣብቲ ዝተገረበ ከባቢ ቀጻሊ ኮለላታት ብምክያድ ሓለዋ ከም ዝግበር ዝጠቐሰ ኣቶ ምህረት ኣብ እቲ ዝድለ ውፅኢት ንኽረጋገጽ ተራኮም ክዓዝዝ ጸዊዑ ሓላፊ ኣሃዱ ቁጠባዊ ልምዓት ኣቶ ክፍለዝግ ክፍለ ማርያም ብወገኑ ካብ ቆሸት ክሳብ ጻዕዳ ክርስቲያን ከምኡውን ካብ ጻዕዳ ክርስቲያን ክሳብ ዓዲ ቢደልን ዓዲ ገብሩን ኣብ ዝርከብ ደረት ጽርግያ 15,000 ፈልስታት ተተኺሉ ከም ዘሎ ኣብሪሁ ክብራትን ክብራንን ቀጠሉ ዝቐሪ ዜና ወጻኢ ንምክትታልኩም ደጊመ ብኸብሪ ይዕድም ኣብ ዜና ወጻኢ ክንሰግር ፕሬዚደንታት ሩስያን ኢራንን 25 ነሓሰ ኣብ ምዕባል ክልተኣዊ ዝምድናታት ዘተኮረ ናይ ቴሌፎን ዝርርብ ኣካይዶም ፕሬዚደንት ቭላድሚር ፑቲንን ፕሬዚደንት መስዑድ ፔዘሽኪያንን ኣብ ዝርርቦም ትግባረ ኣቐዲሙ ዝተበጽሐ ስትራቴጂካዊ ስምምዓት ክቀላጠፍን ክልተኣዊ ንግዳዊ ምልውዋጥ ክብንምባልን ተረዳዲዮም ብዘይካዚ ኣብ ህንፀት ንሃገራቶም ዘራኽብ መገዲ ባቡርን መደበር ኒውክሌሳዊ ጸዓትን ክተሓጋገዙ ምዃኖም ኣፍሊጦም መጠን ንግዳዊ ምልውዋጥ ሩስያን ኢራንን ኣብ ቀዳማይ መንፈቕ 2025 ብ11 ሚእታዊት ከም ዝዓበየ ጸብጻባት ይጠቕሱ እዚ ከምዚ ኢሉ እንከሎ ፕሬዚደንት ፑቲን ብ15 ነሓሰ ምስ ፕሬዚደንት ዶናልድ ትራምፕ ንዘካይዶ ዝርርብ ዝምልከት መብርሂ ንፕሬዚደንት ፔዘሽኪያን ከም ዝሃበ ማዕከናት ዜና ኣቃሊሐን ሃገሩ ኩናት ዩክሬን ብዘተከዓርፍ ድሌት ከም ዘለዋ ፕሬዚደንት መስዑድ ፔዘሽኪያን ኣብ ትርክብ ኣነጺሩ ቬኔዙዌላ ምስግጋር ዕፀ ፋርስ ንምክታእ ምስ ኮሎምቢያ ኣብ ዘደቡባ ከባቢታት ልዕሊ 15,000 ተወሳኽቲ ወታደራት ኣዋፊራ እቲ ወፍሪ ነፈርቲ ኩናትን ድሮናትን ዘጠቓለለ ምዃኑ ፕሬዚደንት ቬኔዙዌላ ኒኮላስ ማዱሮ ሓቢሩ ቬኔዙዌላ ዝወሰደቶ ስጉምቲ ኣሜሪካ ምትሕልላፍ ዕፀ ፋርስ ንምዕጋት ብዝብል ምኽንያት ተወሳኽቲ መራኽብ ናብ ባሕሪ ካሪብያን ድሕሪ ምልኣኻ እዩ ኣሜሪካ ኣቐዲማ 3 ዓርሞሽሽ መራኽብ ውግእን ልዕሊ 4,000 ሰራዊትን ናብቲ ከባቢ ከም ዘዋፈረት ዝዝከር ኮይኑ ቬኔዙዌላ ነቲ ወታደራዊ ወፍሪ ከም ተቃወመቶ ኣይርስዓን እቲ ወፍሪ ንዞባዊ ሰላም ኣብ ሓደጋ ዘእቱን ንኣህጉራዊ ሕግታት ዝጥሕስን ምዃኑ ዝገለጸት ቬኔዙዌላ ኣሜሪካ ሰራዊታ ክትስሕብ ጸዊዓላ ሃገሩ ኣብ ዶባታት ዝኽሰት ምስግጋር ዕፀ ፋርስ ንምክታእ ደገፍ ካልኦት ሃገራት ከም ዘይትደሊ ዝጠቐሰ ፕሬዚደንት ኒኮላስ ማዱሮ ምትእትታው ኣሜሪካ ነቲ ተርእዮ ከም ዘጋድዶ ኣጠንቂቑ ፕሬዚደንት ኒኮላስ ማዱሮ ንሃገራዊ ድሕነት ኣሜሪካ ስግኣት ምዃኑ ዝገልጽ ምምሕዳር ፕሬዚደንት ትራምፕ ኣብ ትሕቲ ቀይዲ ንምእታው ሓበሬታ ንዝሃበ $50 ሚልዮን ግንዖ ከም ዝህብ ምግላጹ ይፍለጥ እዚ ሓድሽ ምዕባለታት ነቲ ኣብ ሞንጎ ኣሜሪካን ቬኔዙዌላን ዝጸንሐ ምትፍናን መሊሱ ኣኽሪርዎ ኣሎ ሰራዊት ናይጄርያ ብ25 ነሓሰ ኣብ ሰሜናዊ ክፋለ ሃገሩ ብዘካየዶ ስርሒት ብዕጥቋት ጉጅለታት ጀወታ ሒዞም ዝጸንሑ 80 ሰባት ናጻ ከም ዘወፅአ ኣፍሊጡ እቶም ጀወታት ዝሓለፈ ሰሙን ኣብ ክፍለ ሃገር ካትሲና ብዝተኻየደ ሽበራዊ መጥቃዕቲ ከም እተጨውዩ ይሕበር ነቶም ግዳያት ንምድሓን ኣብ ዝተኻየደ ስርሒት 35 ሰባት ከም እተቐትሉ ሰብ መዚ ናይጄርያ ገሊጾም ኣለዉ ኣብ ናይጄርያ ገንዘብ ንምርካብ ዝካየድ ጨውያ እናወሰኸ ይመጽእ ከም ዘሎ ዝሕብሩ ጸብጻባት መንግስቲ ነተርእዮ ንምክታእ ኣብ ሰሜናዊ ክፋል ሃገሩ ሰፊሕ ሰራዊት ኣዋፊሩ ከም ዘሎ የረዱ እንተኾነ ግና ኣብቲ ከባቢ ዝካየድ ሽበራዊ ፍጻሜታትን ጨውያን ክጎድል ከም ዘይተረኣየ ናይ ቀረባ ተዓዘብቲ ይጠቕሱ ሰፊሕ ክፋል ሰሜናዊ ምዕራብ ናይጄርያ ኣብ ትሕቲ ዕጡቓት ወገናት ከም ዘለዮም ጸብጻባት ዝሕብሩ ፓኪስታንን ባንግላዴሽን ከም ዝድለ ክስጉም ንዘይጸንሐ ኩሉ መድያዊ ዝምድነአን ንምብርባር ክሰርሓ ተሰማሚዐን
ምስራት ጉዳያት ወጻኢ ክልቴን ሃገራት በ25 ነሐሴ ኣብ ከተማ ዳካ ባንግላዴሽ ኣብ ዘካየድዎ ዝርርብ ጽላታት ንግዲ ትምህርቲ ጥዕናን ዝርከብዎም 6 ናይ ምትሕግጋዝ ስምምዓት ከም ተፈራረሙ ተገሊጹ ከም ኣካል ተስምምዕ ምንቅስቓስ ናጣ ቪዛ ንሰብ ስልጣን መንግስቲ ከፍቅዳን ካብን ናብን ክልቴን ቀጥታዊ በረራ ነፈርቲ ክጅምራን ምዃንን ኣፍሊጠን ኣለዋ እቲ ስምምዓት ቁጠባውን ዲፕሎማሲያውን ዝብናታትን ንምምሕያሽ ዕወታዊ ተራ ከም ዝህልዎ ዝተቐሱ ሰመዚ ክልቴን ሃገራት ኣብ ትግባሪኡ ከም ዝነጥፋ ሓቢሮም ንግዳዊ ምልውዋጥ ፓኪስታንን ባንግላዴሽን ኣብ ዝሓለፈ ዓመታት ትሕቲ $1 ቢልዮን ጥራይ መጽንሖም ጸብጻባት ዘረድኡ ሃገራት ኤውሮጳን ዩክሬንን ገስጋስ ዘተሰላም ንምኽላፍ ይሰርሓ ከም ዘለዋ ሩስያ ወቒሳ እተን ሃገራት ብዛዕባ ኩናት ዩክሬን ተወሳኺ ዲፕሎማሲያዊ ዝርርብ ንምዕጋት ምኽንያት ይሓሰቡ ይብላ ከም ዘለዋ ሚኒስትር ጉዳያት ወጻኢ ሩስያ ሰርጌይ ላቭሮቭ ብ24 ነሐሴ ገሊጹ ንሳተን ነቲ ፕሬዚደንት ቭላድሚር ፑቲንን ፕሬዚደንት ዶናልድ ትራምፕን ብ15 ነሐሴ ዘካየድዎ ሃናጺ መንባሩ ዝተገልጸ ዝርርብ የቆናጽብኦ ከም ዘለዋ እዚ ድማ ኩናት ዩክሬን ብሰላም ክዓርፍ ድሌት ከም ዘይብለን ዘንፈት ምዃኑ ሚኒስትር ላቭሮቭ ኣረድዩ ፕሬዚደንት ዶናልድ ትራምፕ ድሕረቲ ምስ ፕሬዚደንት ፑቲን ኣብ ኣላስካ ዘካየድዎ ቀጥታዊ ዝርርብ ምስ መራሕቲ ሃገራት ኤውሮጳን ፕሬዚደንት ቮሎዲሚር ዘለንስኪን ከም ተዘራረበ ይፍለጥ እቲ ዝርርብ ኣብ ሞንጎ ፕሬዚደንታት ቭላድሚር ፑቲንን ቮሎዲሚር ዘለንስኪን ዘተን ምክያድ ዘኽእል ባይታ ከም ዘጣጥሕ እኳ ክግለጽ እንተጸንሐ ሃገራት ኤውሮጳ ግና ብዕቱብ ይነጥፋሉ ከም ዘየለዋ ሩስያ ትወቅሳላ ፕሬዚደንት ሩስያ ቭላድሚር ፑቲን ዝመጽእ ሰሙን ኣብ ህዝባዊት ሪፓብሊክ ቻይና ዑደት ከካይድ ከም መደብ ከም ዘለዎ ማዕከናት ዜና ሩስያ ሓቢረን ፕሬዚደንት ፑቲን ኣብቲ ናይ 4 መዓልታት ዑደቱ ምስ ፕሬዚደንት ቻይና ሺ ጂንፒንግ ተራኺቡ ኣብ ምዕባል ዝምድናታት ዘተኮረ ስምምዓት ክኽትም ተጽቢት ይግበር ብዘይካዚ ክልቲኦም መራሕቲ ኣብ ዓለማውን ዞባውን ጉዳያት ክዘራረቡ ምዃኖም ተገሊጹሎ ፕሬዚደንት ቭላድሚር ፑቲን ኣብ መወዳእታ ናይ ዝወርሒ ኣብ ቻይና ኣብ ዝካየድ ዋዕላ መራሕቲ ሃገራት ውድብ ሻንጋይ ክሳተፍ ምዃኑ እውን ይሕበር ንግዳዊ ዲፕሎማሲያዊ ጸጥታውን ወተሃደራውን ዝምድና ቻይናን ሩስያን እናደፍዐ ይኸይድ ከም ዘሎ ጸብጻባት የረዱ ኢራንን ግብፅን ኣብ ዞባውን ዓለማውን ጸጥታ ምትሕብባረን ከም ዝሐይላ ገሊጸን እዚ ዝተሓበረ ሚኒስትራት ጉዳያት ወጻኢ ክልቴን ሃገራት ብ24 ነሐሴ ኣብ ከተማ ጅዳ ስዑድ ዓረብ ኣብ ዘካየድዎ ዝርርብ እዩ ሚኒስትራት ዓባስ ኢራቅ ጅን በድር ዓብድልዓጥን ኣብ ርክቦም ጸጥታ ዞባ ማእከላዊ ምብራቅ ብሰንኪ ወታደራዊ ተጻብኦታት እስራኤል እናኸረረ ይመጽእ ከም ዘሎ ብምጥቃስ ሃገራት እቲ ዞባ ብሓባር ክቃወምኦ ጸዊዖም ኩነታት ነበርቲ ወሽመጥ ቃዛ ልዕሊ ዝኾነ ካልእ እዋን ብኢሱ ከም ዘሎ ዝሓበሩቶም ሚኒስተራት ባይቶ ጸጥታ ውድብ ሕብራት ሃገራት ኣብ ልዕሊ እስራኤል ጸቕጢ ክገብር ኣዘኻኺሮም ኢራንን ግብፅን ነቲ እስራኤል ኣብ ወሽመጥ ቃዛ ተካይዶ ዘላ ወታደራዊ ወፍሪ ክቃወማ ናይ ፈለማ ከም ዘይኮነ ይሕበር እዚ ከም ዚሉ እንከሎ ውድብ ሕብራት ሃገራት ኣብ ወሽመጥ ቃዛ ክቱር ጥሜት ተኻሲቱ ከም ዘሎ ኣብ ዝሓለፈ ሳልስቲ ብወግዒ ኣዊጁ እስራኤል ኣብቲ ወሽመጥ ሰብኣዊ ረድኤት ከይኣቱ ብምኽልካላ ዘጌት ልዕሊ 200 ሰባት ብዓጸቦ ከም ዝሞቱ እቲ ውድብ ሓቢሩ ዘሎ ክቡራትን ክቡራንን ዜና ቀደም ንዛምና ኣርስታቱ ክደግመልኩም ኣብ ኮሌጅ ሕርሻ ሓመልማሎ ንመምህራን ቅድመ ትምህርቲ ስልጠና ይወሃብ ኣሎ ኣብ ዞባ ደቡባዊ ቀይሕ ባሕሪ ንጥፈታት ሕርሻዊ ልምዓት የዘተባብዕ ገስጋስ የመዝግብ ከም ዘሎ ተገሊጹ ኣብ ዞባ ዓንሰባ ጨፈ ሚኒስትሪ ጥዕና ዘይተመሓላለፍቲ ሕማማት ንምቁፅጻር ይሰርሕ ኣሎ ፕሬዚደንታት ሩስያን ኢራንን ኣብ ምዕባል ክልተኣዊ ዝምድና ዘተኮረ ናይ ቴሌፎን ዝርርብ ኣካይዶም ቬኔዙዌላ ምስግጋር ዓጸፋ ርስሚ ንምግታእ ልዕሊ 15,000 ተወሳኺ ወታደራት ኣዋፊራ ሰራዊት ናይጄርያ ብዘካየዶ ስርሒት 80 ጅሆታት ናጻ ከም ዘውፅአ ኣፍሊጡ
نمكتل كي مسكن مصرف مربات إير تي في كحركو كمي بوجانا جن بروح معلتي